سلام زخبركم تخاتلتي بين تي في بروخ سنبت كخون لكم من دات مننا هنلومي إسران حدا مقابيت زيت تدالو على توزينات تزلكم متسلخو كم ودرك سافت أمام مدباتنا هنخت كتاتولنا ندعدمكو بقدام النت أرأس زينا أب كل الأمحرة أطيع بستوهالة بوتا كبير متكعتي كم زبتسه منقستنا يتخلل قليتو من قد أيرا أستراليا كتابت كوفيد 19 نتوقعستي قد كخونيو إلو نحنت الدأب كرمي دكه عميصهم زتبهولو سبات بموت تفريدهم مكاين تسلا أب تشاينا ناس اللي لا يقرقلالوها نزبل زرباتات إيلان مسك نتيقو حيال زناب في حروزو صوت انتاو كرسي قري خويان كم زترخبن كال انزي دهس الزيناتات حيزلكم متسيلخو سناين ايم كتال قزين لا تمنخو أبزا چانال دمه ناي وطرو تخطاتلتين اختكونو سابسكرايب كتقبرو بخبري عدمكم أب كل الأمحرة أطيع أب استفاله بوتا كبير متقعتي كم استفتصمه منقستنا يتخلل قليتو أوش تخلل الأمحرة أب زركب زوبا سمين شوا أطيع أب زبهال بوتا هومو دمام أب تكلل فلو زوبا بهير أورمو جليت موغا أب استفاله كبابتات أب لعل سلاموين سبات استفتصمه متقعتي حادقنيان كبيرن كم زخونه ناي تخلل منقستي قليتو بتمت كعتي هيوت سوات كم استفان نبرت كم زعنو اندمه افليتوم بعربي اغانا يمشت اب كتما طايمت كعتي خم زغات من هيوت سبات كم زحلفن حدا بعل مزي كمون نبرتي غليصوم مختلا محدرنا يتكابي اتو سلومون اتاي كساب قدام نغو سلس سبات كم زموتو يغلص قصري موت جن كابون العليك خون كم زخليه زنجر نتمت كعتي من كلي زخونه ز حلف حموسا منقول كسبات بسنك زقات منقونتي حدث بمماتو يبل مغلصي كللام حرام دحرزي اغاطيون بشماغلتات عدن بابوتات هيمانوتن ارق تفصيمو نيرو زبلت مغلصين ጉጅለ ኦነግን ንዑዝ መስሉት ሓባብርቱን ነቲ በርቂ ዝተወደደ ጉዳይ ምኽንያት ገይሮም መጥቃዕቲ ፈጽሞም ክብል ይኸስስ እንተኾነ ዛጊት ነቲ መጥቃዕቲ ሓላፍነት ዝወሰደ ጉጅለ የልቦን መንግስቲ ክልል አምሓራ ብዝወፁ መግለጺ ሓረሶት ክሕዝዎ እዩ ተባሂሉ በዘይግምት ዕጥቅታት ሓጊዞም ዝተወደቡ ዕጥቃት ነቲ መጥቃዕቲ ከም ዝፈጸሙ ይኸስስ كل أمحرة بتيرومي سنبت زوجو مجلسي بتتفتصي مستباله متقعتي هنا يزموت سبات بزحي أي جلسان من قد أيرا أستراليا كتابت كوفيد 19 توقعستي جدًا كخونيلوم والناس راح كايده من قد أير كوانتاس من قصتاتنا عالم لخته وعستي كتابة كورونا فيروس زد تختو مخانم كرقاقت يهكنو كم زلوه تزاريبوم كتابة كورونا فيروس نحدة وعزي كم حده ممزني خوينو مغرابه ناتي أبزح لف عمت لالي سبعان حموشين ميتاويت من كاي بزحته وعستي زرقي اندستري ناب عداقة كملسوه تسفالوم حلافنا ايتي من قد أير آلان جويس بزوحات من قصتات حده ناب هاقرم زأتم توقعزي كتابة كوفيد 19 تزوصد مخانو زيقل مراقص نمحتات يزراربو አለው ይሉም ዋላንተ ዘይብሉ ነይሮሙን ይብል ሐላፊ እተ መንገድ አየር ናይ ባዕሉ ፖሊሲ ከውጽህ ይኽል ይሉም ንድህነት ተጠቀምቲ አማዊልና ሰራተኛታትን ክንብል አብቲ በራ ዘአውቱ ሁሉም ዝተኸተቡ ምኻኑም ከነረጋግጽ ክንገደድና ይሉም إذا حدش عسرر حاتيكيت نزور صلو مسرحون كغيرو كم زخليه ززارب نسو خمز بلوت وعسينتين عسرر حلوتيه بتأجا خمز قبلوه تسفالهم مبزحتهم عمويلنا زي حساب تبو أمارات مخان يوم نجيرو منام 900 تاويت كابتم زحتتنا يوم تسافرتي زي عسرر حمت تتاو سنين حساب يزبل امنت كم زلوم نجيرو من عيلوم انت هنا كالوت تسمع عن تزلوم أكلات المهنتي حساب تقاويومو يركبوم كباتهم حده ودبتنا عالم يركبهم دايركتور ديجيتال تاعنا مهزون ودبتنا عالم برناندو ماريانو كم زبلوه مراقص خطابتن مغشا كم حدا ممزن يكون خقرب كم اثر راحه ايت دقنا يريلوم قالولك كوبانياتات زختلو بزي قدس كم زعينتنا اسرار حلوتين مغوار كاب كل منغستات حبراوي سم مفتار ارلاي مخانو يزغلط نحنت الدأب كرمي دكا عميصهم زد تبهالو كل تسابات موت تفريدوهم لعلوي بيت فردي هاجر باكستان بجبن صوتا وعمت إن استخصصوا خلت تدك تبعتهم بموت خلصوا فريدوم أتم عبدي المالهي كمود ما شاف كيت علي باجاز تبهالو الكسبات نتعدى بكرم خلت تدك يوم عميصهم وتبعلهم أتفت سامه أب زوحات باكستانويان كنت أحفت يريم
እታ ስማ ዘይተጠቐሰት ኣደ ምስ ደቃ እናተጓዓዘት ከላ መንኪና ነዳዲ ወዲያ ጠጠው ኢላ ትሉ ኣብ ዝነበረትሉ መንገዲ በቶም ንመንኪና ሰይሮም ዝኣተው ሰባት ከም ዝተዓመፀትን ንብረታ ከም ዝተሰረቐን እዩ ተገሊጹ። እቲ ኩነታት ኣብ መስከረም ያጋጢሙ እታ ጓል 30 ዓመት ኣደ ኣብቲ እዋን ነዳዲ ወዲያ ኣብ መንገዲ ደው ኢላ ምህላዋ ናብ ቤተሰባ ደው ኢላ ሓቢራቶም ነይራ እያ። ኣብ ከምዚ ዓይነት ኩነታት እናሃለወት እዮም እቶም ሰባት ንመንኪና ሰይሮም ብምእታው ንመጋየፅታት ብምውሳድ ንዓ ድማ ኣብቲ ከባቢ ናብ ዝርከብ ሜዳ ብምውሳድ ደቃ እንዳረኣይዋ ከም ዝዓመፅዋ ኣብ ቤት ፍርዲ ዝቐረበ ሓበሬታ የመልክት። ነቲ ኩነታት ንፖሊስ ክትሕብር ከላ ድማ ኣብዚ ቦታ ንምንታይ ንበይንኺ ኣምሲኺ ዝብል መልሲ ምርካባ ቁጥዕ ፈጢሩ እዩ። ብፍላይ ድማ ሓላፊ ፖሊስ ናይታ ግዛት ኣብ ሚድያ ቀሪቡ ብውስን መልክዑ ናታ ጥፍኣት እውን እዩ ኢሉ ብምዝራቡ ብዙሕ ነቐፌታታት ወሪድዎ እዩ። ንምንታይ ኣጽሙ መንገዲ መሪጻ ምስ ደቃ በቲ ምሸት ንሱ ንበይናም እንታይ ትገብር ነይራ ቅድሚ ምውጻእ ነዳዲ ኣለዋዶ ይብላን ንምንታይ ዘይረጋግጸት ብዝብል ናታ ጥፍኣት ኣምሲሉ ዝሃቦ ርእይቶ ኣብ ብዙሓት ቁጥዕ ፈጢሩ እዩ። እታ መጥቃዕቲ ዝበጽሓ ፓኪስታናዊት ኣደ ነባርነታ ኣብ ፈረንሳይ እዩ። ነዛ መልኪቱ ነቲ ሓላፊ ፖሊስ ፓኪስታን ከም ፈረንሳይ ውሑስ መሲሉ ኸይከውን ብዝብል ዝሃቦ ርእይቶውን ሰባት ኣይፈትዎምን። ከመይ ገይሩ ነታ ግዳይ ይወቅስ ብዝብል ተቃውሞታት ኣጋጢሞም እዮም። ብኣሽሓት ዝወፀሩ ፓኪስታናውያን ናብ ኣደባባይ ወፂኦም ናይ ተቃውሞ ድምፅታቶም ኣስሚዖም እዮም። ትማሊ ኣብ ዝውዕለ መገባያቶም ነዚ ገበን ዝፈጸሙ ዝተገለጹ ክልተ ውልቀ ሰባት ብጉጅለ ጾታዊ ዓመፅ ብምፍጻም ብምጭዋይ ብስርቅን ካልኦት ገበናትን ናይ ሞት ፍርዲ ተፈሪድዎም ኣሎም። ጠበቃታቶም ግን ይግባይ ክንሓትት ኢና ከም ዝበሉ ወኪል ዜና AFP ጸብጺቡሎም። መካይን ቴስላ ኣብ ቻይና ንስልላ የግልግላ ኣለዋ ንዝብል ዘረባታት ኤለን መስክ ነጺግዎም። ሓላፊ ኣሜሪካዊ ኩባንያ ቴስላ ኤለን መስክ መኪናታቶም እንተዳህ ንቻይና ንምስላል ኣገልግለን ኮይነን ዕጭን ምዕጻው ምዃኑ ብምግላጽ ነቲ ጸብጸባት ክሲ ነጺግዎም። እቲ ሓላፊ ነዚ ክብል ዝተገደደ ሓይሊ ምክልኻል ቻይና መካይን ቴስላ ናብ ማዓስከራቱን ትካላቱን ከይኣትዋ ከልኪሉሎ ዝብል ጸብጻብ ድሕሪ ምውጽኡ እዩ። ሓይሊ ምክልኻል ቻይና በቲ ኣብ መካይን ቴስላ ዝተገጠመ ካሜራታት ዝእከብ ሓበሬታታት ከም ዘሰከፎ ገሊጹ ነይሩ እዩ። ብኤሌክትሪክ ዝሰርሓ መካይን ቴስላ ካብ ኣሜሪካ ብምቕጻል ኣብ ቻይና እናዓበዩ ዕዳጋ ዘለወን እየን። ኣብ 2020 እቲ ኩባንያ ካብ ዝካየዱ ዓለም ለኻዊ መሸጣታት እቲ ርብዒ ካብ ቻይና እዩ ረኺብዎም። ብቐዳም ሓደ ቻይናዊ ናይ ንግዲ መድረኽ ተረኺቡ ዝተዛረቡ ኤለን መስክ ሓደ ትካል እንተዳህ ንኻልእ መንግስቲ ዝስልል ኮይኑ ሳዕቤኑ ከቢዱ ኢሉ ንሕና ሓበሬታታት ብምስጢር ክንዕቅብ ምኽንያታት ኣለና ዝበለ ኤለን መስክ ቴስላ ኣብ ቻይና ኮነ ኣብ ዝኾነ ቦታ እንተዳህ ንስለላ ዝጥቀም ኮይኑ ትካልና ክዕጽዩ ክብል ተዛሪቡ። ቻይና ዓበይቲ ኩባንያታት ኣሜሪካ ኣብ ሃገራ ምህላውን ባህ ኣይብላን ኣሜሪካውንን ከምኡ ክልቴን ዛዕበይ ቁጠባታት ዓለምና ዝውድና ሃገራት ንዓመታት ኣብ ምሳሓብን ዝርከባ ኣብ መፈለምታ ናይ ሰሙን ሰመዚ ምሕዳር ፕሬዝደንት ጆ ባይደን ንፈለዋ እዋን ምስ ላዕለዎት ሰመዚ ቻይና ተራኺቦም ኣብ ዝተየሉ ብቁጠ ዝተመለስ ዝርባት እዩ ተኻይዱ ነይሩ። ኤለን መስክ ኣብ መንጎ ኣሜሪካን ቻይናን ምትእማን ክሰፍን ኣለዎ ባህላ እዩ። ቅድም ክብል ፕሬዝደንት ኣሜሪካ ነበር ዶናልድ ትራምፕ ቲክቶክ ዝበሃል ማሕበራዊ መራኸቢ ካብ ተጠቀምቲ ንዝእክቦ ሓበሬታ ንመንግስቲ ቻይና ኣሕሊፉ ክብ ይኽእል እዩ ብዝብል ስጋት ኣብ ኣሜሪካ ከም ዝእግዱ ኣፈራሪሑ ምንባሩ ዝዝከር እዩ። ሓያል ዝናብ ፍሒሩ ዘውፅኦ ጥንታዊ ቅርሲ ግሪኻውያን ተረኺቡ። ኣብ ግሪክ ብዛሃረመ ሓያል ዝናብ ኣሽሓት ዓመታት ዕድመ ዘለዎ ቅርሲ ብዕራይ ተቓሊዑ ክረኣይ ምኽንያት ኮይኑ እዩ። እቲ ኣብ ጥንታዊ ከባቢ ኦሎምፒያ ካብ መሬት ተፋሒሩ ዝወፅእ ካብ ነሓስ ዝተሰርሐ ቅርሲ ብዕራይ ብውሕዱ 2500 ዓመታት ዕድመ ከም ዘቑፀረ ተገሚቱሎም። ኣብቲ ቅርሲ ዘለዎ በሰላህ ዝመስሉ ምልክታት ከዓ ምናልባት ሓደ ካብቶም ንኣምላኽ ግሪክ ዚዮስ ይቐርብሉ ዝነበሩ ህያባት ክኸውን ከም ዝኽእል ዘመልክቱ እዮም ተባሂሉ። ሚኒስትሪ ባህሊ ግሪክ ከም ዝሓበሮ እቲ ንእሽተይ መጠን ዘለዎ ቅርሲ ብምሁራት ስነ ኳዕቲ እዩ ተረኺቡ። ሓያል ዝናብ ድሕሪ ምህራሙ እቶም ምሁራት ስነ ኳዕቲ ፈለማ ኣብ ውሽጢ ጭቃ ንቐርኒ እቲ ብዕራይ ክርዮ ከም ዝኻሉን ወሲኹ ሓቢሩ። ሽዑኑ ተወሳኺ ምርመራ ናብ ቤት ፈተነ ተወሲዱ። እቲ ሚኒስትሪ ትማል ዓረቢ ኣብ ዝሃቦ መግለጺ ከም ዝሓበሩ ኣፈናዊ ውፅኢት ምርመራ ቤት ፈተነ ከም ዝሪኦ እንተኾይኑ እቲ ኣብ ዝሓለፈ ወርሒ ዝተረኸበ ቅርጺ ኣብ 1050 ክሳብ 700 ቅድሚ ልደተ ክርስቶስ ዝነበረ ክኸውን ይኽእል እዩ ባህላ እዩ። ኣብቲ ሽዑ እዋን ከም ብዕራይን ፈረስን ዝበሉ እንስሳታት ኣብ ህላወ ሰባትን ዘለዎም ረብሓ መሰረት ብምግባር ይምለኹ ምንባሮም ይግለጽ።
እዚ ቅርጽ ብዕራይ ልክዕ ከምቶም ካልኦት ናይ እንስሳታት ናይ ሰባት ቅርጽን ኣመንቲ ንመስዋዕትነት ዘቕርቡ ክኸውን ከም ዝኽእል ሚኒስትር ባህሊ ግሪክ ሓቢሩሎም ኣብ ግሪክ ዝርከብ ኦሎምፒያ ዝተባህለ ከባቢ መበቆል ጥንታዊ ጽዋታት ኦሎምፒክ ከም ዝኾነ ይፍለጥ ዝኸበርኩም ተኸታተልቲ ቤንቲቪ ንሎም ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልቢ ነመስግን ሰናይ ንዓኹም